እግዚአብሔር ንቃኤል ሐውኻ አብ ያለው ምስበሎ ቃኤል እንታይ መለሰ ቃኤል ዝመለሰ መልሲ አይፈልጥኔ አነዶ ሐላው ሐወይ ኢሉ መልሲ ሃበ ካልአይ ሕቶና በጸሎቱ መሳኹት ሰማይን 3 ዓመትን 6 ወርሕን ዝዓፀወ ነብይ ማን ይበሃል በጸሎቱ 3 ዓመትን 6 ወርሕን መሳኹት ሰማይ ዝዓፀወ ነብይ ኤልያስ ይበሃል እዚ ድማ ኣብ ያዕቆብ ምዕራፍ 5 ፍቅድ 17 ንመልከት ሳልሳይ ሕቶና ሕፍረት አቦር እዩ ንግዳም ወጥዩና አሕዋቱ ዝነገረ ማን ይበሃል ካም ይበሃል ራብዓይ ሕቶና በጸሎቱ ንፀሐይ ደው ዘበላ ነብይ ማን ይበሃል በጸሎቱ ንፀሐይ ደው ዘበለ ነብይ ኢያሱ ኣብ መጽሐፍ ኢያሱ ምዕራፍ 10 ፍቅድ 12 ንረኽቦ ሓምሻይ ሕቶና ወንጌል ዮሐንስ ማዓስ ተጻሒፉ ወንጌል ዮሐንስ ወይተናን መድኃናን ኢየሱስ ክርስቶስ ብኽብሪ ምስ ዓረገ ድሕር 30 ዓመት ኣብ 70 ዓመት ንግስና ኔሮን ጭሳር 64 ዓመት ንኤፌሶን ምእመናን ብቋንቋ ግሪክ ከም ዝተጻሕፈ መጽሓፍትና ይገልጹ ሻድሻይ ሕቶና አቲ ሓፍትና እልፊ አእላፋት ፍረይ ዝብል ምዕራፍ አበይ ይርከብ አቲ ሓፍትና እልፍ አእላፋት ፍረይ ዝብል ምዕራፍ ኣብ ዘፍጥረት ምዕራፍ 24 ፍቅድ 60 ይርከብ ሻውዓይ ሕቶና እስራኤላውያን ክንደይ ዓመት መና ተመጊቦም እስራኤላውያን ን40 ዓመት ማና ተመጊቦም ሻምናይ ሕቶ ናይ ህይወተይ ክርስቶስ እዩ ሞተይ ድማ ረብሐዩ ዝበለ ሐዋርያ ማን ይበሃል ንዓይ ህይወተይ ክርስቶስ እዩ ሞተይ ድማ ረብሐይ ዝበለ ብርሃን ዓለም ቅዱስ ጳውሎስ ይበሃል ታሻይ ሕቶና ቤተ ክርስቲያን ክንደይ ዓይነት ክፍልታት ኣለዋ ጥቀስ ቤተ ክርስቲያን 3 ዓይነት ክፍልታት ኣለዋ ንሳተን ከዓ ቅንየ ማህለት ቅድስተ ቅዱሳን ይበሃላ 10 ሕቶና ወንጌል ቅዱስ ዮሐንስ ብምንታይ ይምሰል ወንጌላዊ ቅዱስ ዮሐንስ ብንስር ይምሰል 11 ሕቶና ወዲ ሰብ ኩሉ ግዜ ሸለል ዝብል እንተ ኮይኑ ብሕልንኡ ካብ እግዚአብሔር ዝረሓቀ እዩ ዝበለ ቅዱስ አቦ ማን ይበሃል ነዝህያው ቃል እዚ ዝተዛረበ ማር ይስሐቅ ይበሃል 12 ሕቶና እቲ ንእግዚአብሔር ክረክብ ሓረድ ዝብል ነፍሱ ካብ ዝሙት የድሕና ዝበለ ቅዱስ አቦ ማን ይበሃል ናይዚ ቃል እዚ ተዛራበ ቅዱስ አቦ ድማ ሙሴ ጸሊም ይበሃል እግዚአብሔር አምላክ ዝነበርና ሰዓትን ጊዜን ባሪኹን ቅዱሱን ዝሃበና ስሙ ዝኸበረን ዝተመስገነን ይኹን ወስብሃት ለእግዚአብሔር